زلعالماو እግዚአብሔር ኣብ ሰማይን ኣብ ምድርን ዝኸበርካ ካብ ዘለዓለም ንዘለዓለም ሕያው ዝኾንካ ካብ ድቅድቅ ጸልማት ናብ ብርሃን ተሳግር ሕይወትን ተስፋን ትመልእ ዘለዓለማው ሓያል ኣምላኽ ፈዋሲ ኢኻ ንእሱራት ትፈትሕ ንድኑሳት ተዕውይ ቅዱስ እግዚአብሔር ሕልልውን ዝዓረቦ ሕልልውን ትኸፍተሉ መንፈሱ ተደይም ንላዕለ ቅዱስ እግዚአብሔር መንፈስካ ሰማያት ይጸሪ ቅዱስ እግዚአብሔር ኃይልኻን መንፈስካን ቃልካን ክብርኻን ኣብ ማእኸልና ይመላለስ ንሰማዒ ጸጋ ትህብ ንተዛረባይ ድማ ኃይልኻ ትመልእ እስኻ ጥራይኻ እሞ እግዚአብሔር ሎማዓንቲ ትኸውን ታናትካ ሰናይ ክትፍስሰልና እታናትካ ብሉጽ ዝኾነት ነገር ክትገብረልና ቅዱስ እግዚአብሔር ኣብ ቅድሜኻ ንጽልይ ኣለና ኩሉ ንዓኻ ሓሊፍና ንህበካ ኣለና ምኽሪ ኣጋንንት ዘበለ ኩሉ ኣብዚ ከባቢ ዝተቐመጠ ኃይሊ ጸልማት በኢየሱስ ክርስቶስ ስም ዝተሰበረ ይሁን ምኽሪ ኣጋንንት ይፍረስ ምኽሪ ኣጋንንት ይፍረስ በጌታ በኢየሱስ ስም ይፍረስ ጎይታን መስግነካ ኣለና ክብርን ምስጋናን ንዓኻ ይሁን ሕያውን ዘለዓለማዊን ዝኾነ ቃልካ መንፈስ ቅዱስ ክትገልጸልና ኢኻ እሞ ነመስግነካ ኣለና ይሰምዕ ልቢ ዘስተውዕል መንፈስ ግበረልና ቅዱስ እግዚአብሔር ኣብ ቅድሜኻ ኣለኹ ጸጋኽን ኃይልኻን ክድግፈኒ ቅዱስ እግዚአብሔር ኃይልን መንፈስን ካባኻ እሞ ኩሉ ንዓኻ ሓሊፍና ንህብ ኣለና ክብርን ምስጋናን ንዓኻ ይኹን ብኽቡር ወድኻ በኢየሱስ ክርስቶስ አሜን መእተው ኾነና ካብ ብሉይ ኪዳን ክልተ ክፍልታት ርኢና ድሓርና ብሓድሽ ኪዳን ክንምለስ ኢና ክብርን እግዚአብሔር ይኹን ከምዚ ይብል ኦሪት ዘጽአት 12 ካብ ቁጽሪ 23 እግዚአብሔር ንግብፃውያን ከወቅዕ ክሓልፍ እሞ ነቲ ደም ኣብ ላዕላይ ልዳትን ኣብ ክልቲኡ ቋሚ ልዳትን ምስ ረኣየ እግዚአብሔር ነታ ደገ ክሓልፍ ነቲ ዘጥፍእ ድማ ናብ ቤትኩም ኣትዩ ክወቅዑ ኣይሓድጉን እዚ ነገር እዚ ንዓኻ ንደቅኻን ሕጊ ዘለዓለም ጌርኩም ሓልዎ ክኸውን እዩ ኸ እዩ ናብታ እግዚአብሔር ዝሃበኩም ምድሪ ምስ ኣተኹም ከምቲ እተዛረቦ ንዚ ኣገልግሎት እዚ ሓልዎ ክኸውን ድማ እዩ ደቅኹም እዚ ኣገልግሎትኩም እንታይ ምስ ዝብልኹም ንስኻትኩም ከዓ እዚ ነቲ ንግብፃውያን ክወቅዕ ከሎ ኣብ ግብፂ ኣባይቲ ደቂ እስራኤል ዝሓለፈ ኣባይትና ድማ ዘድሓነ እግዚአብሔር መስዋዕቲ ፋሲጋ እዩ ትብሉ ክብርና ኣምላኽ ይኹን እግዚአብሔር ንእስራኤላውያን ክብጅዎም ናብ ግብፂ ክወርድ ከሎ ዝሃቦም ሓደ ነገር እንታይ እዩ ካብቲ ቀታልን ካብቲ መርገምን ምእንቲ ክድሕኑ ኣብቲ ልዳት ኣፍ ደገኦም እንታይ ይገብሩ ደም ክለኽይዎ እዩ ኣዚዞም እዚ ነገር እዚ ድማ እንታይ ኢሎም ንዓኻትኩም ጥራይ ኣይኮነን ደቅኹም እንታይ ግበርዎ ኣመሓላልፎ እግዚአብሔር ኣምላኽ ነፃ ዘውፅእ ኣምላኽ እግዚአብሔር ኣምላኽ ብዝተዛረቦ እሙን ዝኾነ ኣምላኽ እዚ ተዛሪቦ እስራኤላውያን ንዓናን መቸም ንሓድሽ ኪዳን ኣመንትን እቶም ጥንታውያን እስራኤላውያን ዘመሳሰለና ነገር ኣሎ ኣብ መጽሓፍ ቅዱስ ውሽጢ እንታይ ሓደ እዚ እዩ ኣብ ዘመሳሰለና ካልኣይ ድማ ኣብ ዘጸአት 19 ኣሎ እስራኤላውያን እግዚአብሔር ካብ ግብፂ ከውፅኦም ከሎ ብደም ኪዳን የውፅዎ ብደም ተበጅዎ እንደገና ኣብ ምዕራፍ 19 ክንከይድ ከለና እስራኤላውያን ካልኣይ ጻውዒት ነይሮም እንታይ ናይ ክህነት ናይ ቅዱስ ህዝብን ናይ ክህነት ከምዚ ኢሎ ምዕራፍ 19 ካብ ቁጥሪ 3 ሙሴ ድማ
ናብ ኣምላኽ ደየበ እግዚአብሔር ካብቲ ኸርም ፀውዑ በሎ ንቤት ያዕቆብ ከም ዝበሎ ንደቂ እስራኤል ከዓ ንገሮ እቲ ኣብ ግብፃውያን ዝገበርክዎን በኽናፍ ምስሪ ጸይረ ናባይ ከም ዘምጻእኽዎምን ድማ ባዕላትኩም ርኢኹም ኢኹም ሕጂ ድማ ቃለይ ኣጸቢቅኩም እንተ ሰማዕኹም ኪዳነይ እውን እንተሓለኹ ኩላ ምድርና እተይኣሞ ሓለፋ ኩሎም ህዝብታት ገንዘበይ ክትኮኑኒ ኢኹም ንስኻትኩም ድማ መንግስቲ ካህናትን ቅዱስ ህዝብን ትኾኑ ኢኹም እቲ ንደቂ እስራኤል እትዛረቦ ነገር እዚዩ እስራኤላውያን ብታ ዝዓበየት ናይ ኣምላኽ ኢድ ምስ ወፁ ዝተዋሃቦ ትእዛዝ ካልአይቲ እዚኣ ክብሪ ንእግዚአብሔር እዩ ሕጂ ኣብዚ ክሪኢ ከለና እግዚአብሔር ብዘለዓለም ኪዳን ደም ንዓና ድማ ብክርስቶስ ኢየሱስ ፀዊዑና ኣሎ ክብሪ ንኣምላኽ ይኹን ተፀዊዕና ኢና በቲ ዘለዓለማዊ ዝኾነ ጎይታ በቲ ዘለዓለማዊ ዝኾነ ክርስቶስ ኣብ መስቀል ደሙ ኣፍሲሱ እዩ ባይዘወይ እስራኤላውያን ካብ ግብፂ ክወፁ ከለዉ ናይ ክርስቶስ መፅኡ ገንሸት ከም ዝኸውን ምሳሌ እቲ ደም ካብ ዘለዓለም ጥፍዓትን ሞትን መፅኡ ከም ዝብጀወና ትንቢታዊ መልእኽቲ እዩ ነይሮ እቲ ትንቢት ተፈፂሙ እዩ ክርስቶስ ኢየሱስ ቅድሚ 2000 ዓመት መፅኡ እዩ ክብሪ ንኣምላኽ ይኹን ሕጂ ግን ኪዳኑ ኣብ ልብና ኣሎ እቲ ደም ብመንፈስ ቅዱስ ኣባና ኣሎ ክብሪ ንእግዚአብሔር ይኹን ሕጂ በጊ ኣይንሓርድን ኢና እቲ ገንሸት ተዓሪዱ እዩ እንታይ ይበል ኣብ ዕብራውያን ክዛረብ ከሎ መሰጋገሪ ኮነና ሕጂ ንብሉይ ኪዳንን ናይ ሓድሽ ኪዳን መራኸቢ ጥቅሲ እያ እዛ ጥቅሲ እዚኣ ስለዚ እቲ ቀዳማይ ኪዳን እኳ ብዘይደም ኣይተቐደሰን ዕብራውያን 9:18 እቲ ቀዳማይ ኪዳን እኳ ብዘይ ምንታይ ኣይተቐደሰን ብዘይደም ኣይተቐደሰን ብምንታይ ኣይተቐዲሱ ብደም ዝተቐደሰ እዩ ሕጂ የመናትሮ እዩ ዘሎ ምንፃሩ እንታይ እዩ ዋላ ሕጂ እቲ ደም ዋላ ቀደም ከማንስ ብደም እዩ ዝተቐደሰ ቁጥሪ 1 ኢየሱስ ክርስቶስ ገንሸት ኣምላኽ ገንሸት ኣምላኽ ዮሐንስ 1:29 ከምዚ ይብል ንፅብሒቱ ዮሐንስ ንኢየሱስ ናብኡ ክመፅእ ከሎ ራእዮሞ እነሆ ኃጢአት ዓለም ዘርሕቕ ገንሸት ኣምላኽ በሎ ገንሸት ኣምላኽ በሎ ዓለም ኃጢአት ዘርሕቕ ገንሸት ኣምላኽ በሎ ቀፂሉ ኢሳይያስ 53 ቁጥሪ 7 ከምዚ ይብል መከራ ፀገበ ርእሱ ኣዋረደ ኣፉ እውን ኣይከፈተን ከም ተናበ ማሕረድሲ ዝኽብከብ ገንሸት ከምታ ኣብ ቅድሚ መቐስታ ስቕ እትብል በጊዕ ኣፉ ኣይከፈተን ብዛዕባ ኢየሱስ ክርስቶስ እዩ ዝዛረብ ዘሎ ቀዳማይ ቆሮንቶስ 5:7 ድማ ገንሸት ፋሲኻና ማለት ክርስቶስ ተሰውዩ እሞ ከምታ ዘይምፁፃት ኮይንኩም ሓድሽ ብሕኹም ምእንቲ ክትኮኑ ነቲ ኣረጊት ማይ ብሕቕ ኣፅሪኹም ኣውፅእዎ ፋሲካና ክርስቶስ ተሓሪዱ ብክርስቶስ ኢየሱስ ደም ኃጢአትና እንታይ እዩ ተሓፂቡ ክብሪ ንእግዚአብሔር ይኹን ብናይ ክርስቶስ መስዋዕቲ ካብ ዘለዓለም ጥፍዓት ናብ ዘለዓለም ህይወት ተሳጊርና ኣለና እስራኤላውያን ካብ ግብፂ ክወፁ ከለዉ ተስፍኦም ከነኣንያ ነይራ ንዕና ግን እግዚአብሔር ካብ ድቕድቕ ጸልማት ናብ ዘደንቕ ብርሃን ከውፅኣና ከሎ ተስፋና ታትመፅናቱ መንግስቲ በኽብረለን ክብሪ ንእግዚአብሔር ይኹን ገና ክትመፅያ መንግስቲ ኣምላኽ ብክርስቶስ ገና ክትግለጽ እያ እቲ ዘርኢ ግን ኣባና ኣሎ መንፈስ ቅዱስ ኣብ ህይወትና ተዘሪኡሉ ድሓር ካልአይቲ እንታይ ብክርስቶስ መስዋዕቲ ሕድገት ኃጢአት ረኺብና ኢና ብክርስቶስ መስዋዕቲ ሕድገት ኃጢአት ረኺብና ኢና ቀዳማይ ዮሐንስ 2:2 ንሱ ድማ ብናይ ኃጢአትና መተዓሪቕ እዩ ንሱ ድማ ናይ ኃጢአትና መተዓሪቕ እዩ ብናይ ኃጢአት ኩሉ ዓለም ድማ እምበር ብናይ ኃጢአትና ጥራይ ኣይኮነ
رومي سلسة حمشتة نعو خاء اتقدم بتعدست أملاخ التقبرة حاتات يحلف سلازة حدقو أملاخ صدقكم أنت غرئي بأمنات بدمو ما تعارق غيرو عاقومو بأمنات بدمو نكريستوس ما تعارق غيرو انت قبرو عاقومو كبرنا أملاخي كريستوس مسوبوزة تعارقنا عراقيو كبرنا أملاخي وانجيل كنزارب كلنا نسبات نعو مس أملاخ تعارقوا إنا نولم زلنا أملاخ لما تاني من تعارقت قال أبانا أمبريلو أب كورنثوس باولوس يزار كبرنا أملاخ يسوع كريستوس بدمو أتعارقنا نحن مس أملاخ تعارقنا هنا نهال ودما تعارقوا إنا نحدمو كبرنا እግዚአብሔር سات سيدي بخريستوس مسوعات النت حقت حاتات رخينا بمنفس قدوس حيلي حاتاتنا أبسانا توكيدو حاتاتنا أبسانا توكيدو يسوع كريستوس قويتاي إساياس ምዕራፍ 6 ቅዱስ ለአምላክ ተመልኮ كله ክብረ አምላክ ተገልጾ ክብረ አምላክ መስተገለጸ ወዮ ምስበሎ እትመልአ ካብ ተሐወሲዱ ከንፈሩ ተንኪፎ አበሳኻ ተወጊዱ በክርስቶስ ኢየሱስ መስዋዕትነት አበሳና ተወጊዱ ملأ حول إزوخ من سعيد زبين منفس قدس وليدي منفس قدس بما تبدير بزدرين جامعي المسكن سلازن تايبل حيدا حاتقاتنا عبسانا توقيلو قدام بيتروس حادي كنت همزيبل كمتنا يقدم فلتات جامعي أبونا بقدسنا منفس نمهزازن بدم يسوس كريستوس نمنساقن ጸጋን ሰላምን አባኻትኩም ይብዛሕ መንፈስ ቅዱስ እንዳይናይና ተነጽናይ ማን ይነጻጋል ኢየሱስ ክርስቶስ ክብርና አምላክ ይሁን ኃጢአትና ውሽጥና ሁሉ ኢየሱስ ክርስቶስ መንፈስ ቅዱስ ሐጽቦ እዩ ስለዚህ እግዚአብሔር ይመስገን ገና ክትጽፉት ጽበዩ ሰባት አለው ብዛዕባ ንሳይጎን ሕጂ ዝዛረብ ዘለኹ ብዛዕባ ምሕጻቤ بخريستوس زعمنا كاب حاتياتهم تايلي تحاتيوي صديقوي كبرنا أملاخكم سلازي إذا أغلبنا خنام أموت أيز قبعنا تبازي ناي كريستنا تمرتي أوش أنا خنام أموت يقبعنا قال أي كاتسيلو إبراهيم عسرت بزفقاد زي حنسا أن عوارو زأكد التسوء مسوات سقا يسوس كريستوس تقدسنا لنا نمنتاي نحنسابن نحوارو دست بالتقريني أقرر يبالو نحنسابن بقى وزيتك بقى عدك نحنسابن نحوارو واو بدم يسوع كريستوس عنصاب سقوه مسقربه نعنصابن نعوارون تايلالن تقدسنا لنا تفهمنا لنا كبر እግዚአብሔር ይሁን ኢየሱስ ክርስቶስ ቆይታል ዕብራውያን 10:14 ክርስቶስ ግና ንቶ ዝቅደሱ በአንት መስዋዕቲና ሐዋሩ ፍጹም ፈጽሞ ንሱን ሐዋሩ እትኸውን ሓንቲ መስዋዕቲ ስለ ኃጢአት ምሰቀለ እቶም ጸላእቱ መርገጽ እግሩ ክሳዕ ዝኾኑ እናተጸበየ ኣብ የማን ኣምላኽ ተቐመጠ ሓንሳብ ዝወደኣ ኣበሎ ሕጂ
አብያራቡ ቶም ጸላቱ መርገጽ እግሩ ሳብዝሆኑ ኢየሱስ ክርስቶስ ከመጽዩ መርገጽ እግሩ ሆነው ሕጂ ተእንድር ዘላ ብምልእታ ጽባህ አለላ ጌታዬ ጌታዬ አላወቅንም ነበር እዚሁ ይጽበያ አለሁ ፊ ቃብቆት 15 እንታይ ትብል መንፈስ ቅዱስ ድማ ይመስክረና ማን ይመስክረና መንፈስ ቅዱስ ድማ ይመስክረና ይሄው መንፈስ ቅዱስ ቴስቲሞኒ አብልብኻስ መንፈስ ቅዱስ ምስክርነት ኸሎካ አሎ ስቂካ ባይዘው አሚኔ ኮነን እግዚአብሔር ከጽደቀካ ኸሎ መንፈስ ቅዱስ ሐሲቡ አብልብኻ መንፈስ ይዛል ክብርና አምላክ ይሁን አውሽተኻ መንፈስ ይዛል መንፈስ ቅዱስ ድማ ነዚህ ታይገብረና ይመስክረና ደረተን ማዓልትታት እቲኤ ምሳታቶም ዘአተኹ ኺዳን ስምዑ እዚ አለብ ኢልኩም ደረተን ማዓልትታት ይአተን ምሳታቶም ዘአተኹ ኺዳን እዚዩ ይብል እግዚአብሔር ንሕዳጋተይ ኣብ ልቦም ክህቦ ሓሳቦምን ክጽሕፉ ምስ በለ ኣብ ሓሳቦምን ክጽሕፉ ምስ በለ ደቂ ሓጢአቶምን ዓመፆምን ከቶ ኣይትዝክርኒ ይብል ማን እግዚአብሔር ምስኦም ዝኣትዎ ኺዳን ከም ተቀዳማይ ኣይኮነን እቲ ቀዳማይ ዝነበረ ንሙሴ ዝተዋህቦ ኺዳን ኣብ እምኒ ዝተጻሕፈ ሕጂ ግን እቲ ኺዳን ብመንፈስ ቅዱስ ምሳና ዝኣትዎ ኺዳን ኣብ ልብና ዝተሓተመ እዩ ክብርና ኣምላኽ ይሁን ኢየሱስ ክርስቶስ ጐይታ እዩ ኢየሱስ ክርስቶስ ጐይታ እዩ ስለዚ መጽሓፍ ቅዱስ ክዛረብ ከሎ ከምዚ ዝብል ብመንፈስ ኣምላኽ ዝምርሑ እሳቶም እንታይ እዩ ውሉዳት ኣምላኽ እዮም ኣቦ ኣቦ ኢልና ንጽውዓሉ መንፈስ ኢና እምበር ተቐቢልና ናይ ፍርሓት መንፈስ ኣይተቐበልናን ፈራሕታ ኮይንካ ባርያኻ እምበር ውልድ ኣምላኽ ኣይኮንካን ገና ብሕጊ ትሕቲ ትነብር ኣለኻ ማለት እዩ ብግበር ኣይትግበር ስለዚ መጽሓፍ ቅዱስ ዝዛረበና ሓቂ ዋላ ፈተና እዮ ዋላ ትዝመፀናሉ ባክግራውንድ ሕንቕንቕ እንዳበለናስ ክነእትዎ ክንክእል ኣለና ክብርና ኣምላኽ ይኹን ስለዚ እግዚአብሔር ኣብ ካልኦት ቤተ እምነት ይፈልጥ ብዙሕ ነገር ክግበር ኣለዎ ይብሉ ግን ጽድቂ ብእምነት እዩ ክርስቶስ ዘንጽኣካ ኃጢአትካ ዝሓጽበካ ብመንፈስ እዩ ክብሪ ንጐይታ ይኹን እዚ ይብል ዕብራውያን 9:14 ደም ክርስቶስ ብናይ ዘለዓለም መንፈስ ገይሩ ርእሱ ብዘይጸያፍ ንኣምላኽ ዘቕረበ ግን ንስኻትኩም ንሕያው ኣምላኽ ክተገልግሉ ክንደይ ኣዝዩ ንሕልናኹም ካብ ሞት ክብሪ ዘየንጽሖ ንመን ንሕያው ኣምላኽ ብዘለዓለም መንፈስ ክርስቶስ ንኣምላኽ ነፍሱ መስዋዕት ኣድርጎ መስዋዕት ገይሩ ዘቕረበ እዩ ስለዚ ኣብ ቅድሚ ኣምላኽ ኣብቲ ዘለዓለማዊ ኣምላኽ ጠጠው ኢልና ክነምልኾም ክነገልግሎን ንሕልናናስ ብኸመይ ዘየንጽሖ እግዚአብሔር ይመስገን ዘካርያስ ካብ ዝገርመኩም ነገር ትንቢት ምስተዛረበ ካህኑ ዘካርያስ በዘመናችን ብዘበና ሁሉ ሲሉ ክርስቶስ ከም ዝተገለጸ ምስ ፈለጠስ ክርስቶስ ከም ዝመጽእ ምስ ተረደስ ብዘበና ሁሉ ሲሉ ብዘይ ፍርሓትን ብጽድቂ ብቅድስና ንኸነገልግሎ ሃበና ኢየሱስ ክርስቶስ ጌታ እዩ ሪኦ እሱ ካህን ይርድኦ እዩ ኣብቲ ቤተ መቅደስ ብኢድ ዝተሰርሐ ከኣቱ ከሎ ክንደይ ረዓዓን ክንደይ ጭንቅን ነይሩ ፍርሕን ነይሩ ዋላ ሞት ከማን ክመጽእ ይኽእል እዩ ሕጂ ግን ከምኡ ይኮነን ካብ ሞት ስራሕ ልናና ጸሪና ኢና ብደሞ ኢየሱስ ክርስቶስ ጌታ እዩ ክርስትና ካብ ውሽጢ ናብ ደገ ይፍልፍል እምበር ካብ ደገ ናብ ውሽጢ ኣያቱን ስለዚ ክርስቶስ ናብ ልብኻ ኣእትዎ ክርስቶስ ካብ ኣእምሮኻ ውሪድካ ናብ ልብኻ ተቐበሎ ብውሽጢኻ ካብ ኣእምሮኻ ውርዶ ካብ ሕልናኻ ውሪድካ ናብ ልብኻ ኣእትዎ
نعمران سبات سلذقنا نعملا غير حقوسه شدنهم سبات سلذقنا شاريتي ولا تهبنا ولا دخاتات لمكب بزي قدس السجن كريستوس عبيوت كمس آتو تجبرو عصب لك يسوع كريستوس كويتاي رابعا بنا كريستوس مسوات النت نحد كيدان كهنات تسمنا انتوي بيقولكم عصرت تشعات سلسته زعات انتهي لهم عمله قدس حزب كهنات كتكونوا يخو لإسرائيل يا مالتي نحن المعدي انتهي تسيبنا بنا كريستوس يسوع مسوات النت كهنات نعمله تسمنا كبرنا عمله هاي تحقوسوا دسائل لكم كتحقوسوا لكم كتحقوسوا شو ما تقول سبسبوا كوي سبسبوا كوي زباس إذا خلنا أقرأ جنرال استوى كهنتي وكهني هاكو أجازها أتهاكو دكان سبيتها أكيدك كتمنى تغنيها دكان ما تزيد كم سبيتها هو فيك هم كوي كاتشوشي يسوع كريستوس كويتاي كبرنا أملاكهم وهو تكبر استوى بكاشوات كليلا يكونن كهنات نقول كذا كهنات استفاد يوم نيرو نحن كنجابر أبزار واحد رايو بكريستوس بالمهمان نادري إنه بركة لنا تقبل كذا إلى سيدي يعني سلطين السخاتكم كذا بطرس معرف كذا وصلت شحته نعديش كذا كهنات تسمنا نسخاتكم كنا دقنا تتخاب سلمات نابت زجر برهانو نسوعكم من تغتنقرو حري ولدو نعمل استقانات قدوس حزبي قريت أملا زخونة حزبي كنده يعوز قريت أملا حرات حزبي كانت أملا جاهين مسجد كفرين أملا غيرهم إذا أحفظ متي كيف تباسو باستر زيكم كاناتهم يسوع كريستوس قويتاي كهنة عليك يسوع كريستوس قويتاي كلنا مسوات أملاك قبله نمتى مسلكم زقبله بنا كريستوس بتنا جيشة زخونا كريستوس بس تحزنا هاللويا سلسلة قبله كتمسكنا خلنا قبله كتمسكنا خلنا قبله كتسمر كنا قبله يسوع كريستوس قويتاي كبرنا أملاكه بخمسة أنا تحساس بقى نبر علينا يسوع كريستوس نزل العالم قويتاي راي عرف حاله قطرش بيشتل نتذكرنا زلو كاب حاتياتنا من بدمو زحصبنا እግዚአብሔር አቡ መንግስትን ካናት ኮኖስ ገበረና ክብርን ስልጣንን ዘለዓለም ንዑ ይሁን አሜን ዝፈተወና بدمو زحصبنا نبو መንግስት ድማ ሃናት ንክንከው ዝገበረና ንዑ ካብ ዘለዓለም ዘለዓለም كبرن مسكارا يخونا أتعدلني أتاتكوينا تمثل من بستلا هل عازم قلوب كم يكون زعل بس كنا نقربكم هيك هم شيء تزعلتنا جابر المسكين أملاك ذهبنا بوزيشن استقبلنا نقدر تزارقنا እግዚአብሔር ሰናይ ነገር ይገርምና ብዝብር እንዳበላ ንጎን ታቆስ ኢየሱስ ክርስቶስ ጌታዬ ክብርና አምላክ እዚህ አሰናይ ነገር ተዋይባትና استقبلنا ብዙ ነሞዳታም ጠቅላላ የሆነት ማህሳብ አለ ተጻረርትና ምን ይጻረረን ናቁ ፎከስ ክንገብራለን ተጻራሪና ምን ሰይጣን መቼም እርግጠኛ ነኝ አብዙሽ ሸይጣን አማን ሆኖ ማለት ነው
ትግርኛ አይፈልጥን ዝብል ሰብ ይሁሉ ዶ የለን ግን መጽሐፍ ቅዱስ ዘጠናንዕን ዘተባብዕን ቃል አለው። ክብርና አምላክ ነው። ዘጠናንዕን ዘተባብዕን ቃል ከምዚ ይብል ነቶም ሕሩያት አምላክ ሮሜ 8:33-34 ነቶም ሕሩያት አምላክ እሲ ዝኸሶምን አምላክ እዩ እቲ ዘጽድቕ እቲ ዝኹንን ከመን እዩ ክርስቶስ ኢየሱስ እቲ ዝሞተ አረኻ ምውታዝ ዝተንስአ ኣብ የማን አምላክ ኮይኑ እውን ምእንታና ዝልምን ዘሎ ዘጽድቕ መን እዩ? እግዚአብሔር። ስለዚህ ከሳሲ ዲያብሎስ ዞር በል ረሃ ኢየሱስ ክርስቶስ ጎይታዬ ራእይ 12:10-11 ምዚ ዝተዋሃበና ክርስቶስ ኢየሱስ ዝተዋሃበና ዓበ ስልጣን አለ። ኣብ ሰማይ ከዓ እውን ብዘላ ድምፂ እቲ ለይትን መዓልትን ኣብ ቅድሚ ኣምላኽና ዝኸሶም ዝነበረ ከሳሲ ኣሕዋትና ተደርቢኡ እሞ ሕጂ መድሓንን ስልጣንን መንግስትን ናይ ኣምላኽ ኮይኑ ምልኪ ከዓ ናይቲ ቅቡእ እዩ ክብል ከሎ ሰማዕኹ። መልኪ ናይ መን እዩ? ናይቲ ቅቡእ እዩ ክብል ከሎ ሰማዕኹ። ሳላ ደመት ገንሸን ሳላ ቃል ምስክሮምን ድማ ሰዓሩ ንህይወቶም ክሳዕ ሞት ከማን ኣየፍቀርዋ። ክብርና ኣምላኽ። ኣብዚ ሓደ ነገር ባላንስ ክንገብራ ዘለና እንታይ እዩ? ኣማኒ ክጋገ ዘሎ ኣይጋገ ይጋገ። ኣብ ቀዳማይ ዮሐንስ ምዕራፍ 1:7 እንታይ ትብል ቃል ኣላ? ደቀይ ኃጢአት ከይትገብሩ እዩ። ደቀይ ኃጢአት ከይትገብሩ ኃጢአት ተገይርኩም ግን ደም ኢየሱስ ክርስቶስ ከንጻሐኩም እዩ። ኃጢአት የብልና ተንብል ነፍስና ነስሕት ኣለና እቲ ሓቂ እውን ኣባና የላ። ስለዚህ ኣብ ጌጋና ክንስሕ ግድን ተረዲእኩም ደሎ ሸይጣን መፂኡ ከሰካ ከሎ ኢኻ እምበር ክትቅበሎ ዘይብልካ ሕሊናኻን መንፈስካን ክዛረበካ ከሎ ክትንስሕ ግድን እዩ። ናይ መንፈሳውነት መሰረት ብነብሱ ብምንታይ ዝጀመረ ብሓንሳብ ብሓደ ኣፍ በልውስ ብምንታይ ዝጀመረ ኣይትፈልጦ ዲኹም ካ ብንስሓ ዝጀመረ ኢየሱስ ክርስቶስ ናይ ግና መድሐን እዩ። ኣነ በደለኛ ኃጢአተኛ ኢልና ተቐቢልና ኣነ ጻድቕ ተዝብሎ ነረ ምስወይ ተሓወስቦ። ስለዚ ናይ ጎይታ ኢየሱስ ክርስቶስ ደም ካብ ኃጢአት ኩሉ እንታይ ይገብር እዩ? የንጽሕ እዩ። ካብ ሞተ ስራሕ ሕሊና እንታይ ይገብር እዩ? ያነጽሕ እዩ። ጌታ ኢየሱስ ክርስቶስ ይባላል። ክብርና አምላክ ይሁን። ኢየሱስ ክርስቶስ ጎይታ እዩ። የጌታ የኢየሱስ ክርስቶስ ደም ከኃጢአት ሁሉ ያነጻል። ኣብ ትንቢተ ዘካርያስ ካብ ምዕራፍ 1 ክሳብ ምዕራፍ 3 ማለት ትንቢተ ዘካርያስ ምዕራፍ 3 ካብ ምዕራፍ 3 ካብ ቁጥሪ 1 ክሳብ 10 ዘሎ ምዕራፍ 3 እቲ ዓብይ ዝኾነ ካህን እቲ ናይ ቤተ መቅደስ ክሰርሑ ዝተዓለሙ ማለት እቲ ዓብይ ካህን ነቢዩ ዘካርያስ ብመንፈስ በራእይ እንታይ ጠሚቱ ሸይጣን ኣብ ቅድሚ ኣምላኽ ደው ኣቢሉ ክኸሶ ከሎ እግዚአብሔር ናይ ዲያብሎስ ክስ ኣይሰምዖን ኣይተቐበሎም። ወግድ እዩ እግዚአብሔር ንሸይጣን ተሓባቢሉ ኣየርመካን ንስሓ እተው እዩ ዝብለካ ምሳይ ተዓረቕ እዩ ዝብለካ ምሳይ ተሰማማዕ እዩ ዝብለካ ወግድ እዩ ከማን ኣውፅኡሉ እቲ ዝኸሰሉ ዝነበረ ነገርስ ኣውፅኡሉ እንቶመላ ወፅቲ ጥምጣም ዝኣረገ ጥምጣማት ኩሉ ተደርዮ ሓድሽ ጥምጣም ተገይሩሎ ሃሌሉያ። ሽዑ መልኣኽ ኣምላኽ ተዛረቦ ይብል ኣብ ቅድመይ ብቑልዑ ተኸይድካ ንሶም ዘለዎ ህዝብና ክትገብር ኢኻ
دوك تبلغ كبرنا أملاك እግዚአብሔር ስም ተመስገን ይሁን እግዚአብሔር ይፍቅረኩም ይሁን እግዚአብሔር ይፍቅረን ይሁን እግዚአብሔር ይፍቅረካይ እግዚአብሔር ዘላለማው ዝኾነ ቅዱስ ጻድቅ ዝኾነ አምላክ መስዲያብሎስ ተዓዊሱ ንዓኺ አርመካን ንዓኺ አርመክን ብትደም ላይ ገንሸር ትገዚኻ ገንዘቡ ይኺ ኢየሱስ ክርስቶስ ጎይታዬ حدنا خسر يالله منفسنا خسر يالله كبر እግዚአብሔር ይሁን ውሽጥና خسر ያለው እግዚአብሔር አምላክ ካብዘለ ዓለም ንዘለ ዓለም ሕያው ብፍላይ ተገልግሉ ሰባት ሸይጣን ከመጻኩም ከሎ ዝኾነ ነገር ውሽጦም ክስማዓኩም ከሎ እግዚአብሔር ምሸይጣን ደው አይበለኝ እግዚአብሔር ኣብ ህይወትና ጌጋ ተተረኺቡ ኸልና ሳሕጥራ ይዝደልይ በትደም ክንሕፀብ ጥራ ይዝደልይ ክብርና አምላክ ይሁን ኢየሱስ ክርስቶስ ተማለሎም ንዘል ዓለም